ሓንቲ ቆልዓ ኣብ ልደታ ልናታ እዮም ዝገበረታ ርእዩ። ብዘየብቃዕናይ ጋይስ፣ ሓደ ሓውና ለለ ምስጢር ፍቕሪ ሒዝዎ እኒኦ። የው የው የው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ሮማይ ናኹም ተመሊሰ መፂእ እኒኹ። የው ጋይስ፣ ቅድሚ ላ ቪድዮ ናብ ምንታይና ግን ማለት እዩ፣ በዛ ቪድዮ እዚኣ 130 ላይክ ቀሊል በለት ሽዶ ንቐፅል። ብራዘር፣ ሓደ ጥያቄ ባክ ጥያካ። እሺ፣ ሓሪፍ መርሃ። ላብ ገነት ንምእታይ እንታይ ክንገብር ይግበና ኢልካ ትሓስብ? ዋይ፣ ናብ ገነት ንምእታይ ድዩ? ሰብ በቃ ክሌካ እኒኦ። ሮማይ። ኣቤት። ሳብስክራይብ ባህሚ ጌርካ ኢሉ ውሳኽ። ሳብስክራይብ ዲኻ ትውስኽ ደሊኻ? እዎ፣ ሳብስክራይብ ክውስኽ ደሊ። ሳብስክራይብ ንምውሳኽ ተደሊኻ ሰብ ይደልየካ፣ ያው ሰብ ይደልየካ፣ እምበይ ካልእ ነገር የድልየካ እዩ። ነንሕማሙ እዩ ለውግሕሎ ሰብ። ድንግልና ካልወሰደቶ ቆልዓ ተስታውሳ ዶ? እዎ። መን ሽማ? እያ ኖርማል እዩ ይጥሕፋ። ለቲ። ትመሕልፈላ መልእኽቲ ዲካ? እንታይ እሞ ክሕልፈላ? ይብልኻይ? ዋላ የቐኒልኝ ምናምን እዩ ላይ። ብጣዕሚ እየ ነመስግና። ድንግል ምዃና ንምርካስ ብጣዕሚ እየ ነመስግና። እሺ፣ ዝዓርኪ፣ ሙችኻ። ብጣዕሚ ኢና ነመስግነኪ ሓፍተይ፣ ማለት ለትሽ ሌላ እስቲ ኣንቺ ኣቸይ ክንገብር። ለትሽ። ብጣዕሚ ኢና ነመስግነኪ ለትሸይ ማለት። ካብ ከለት ሪኤልኺ የመስግነኪ ኣሎ ሓለፎ ብልገጠሞ ናይ ቲክቶክ ኣጋጣሚታት የመስግነኪ ኣሎ እዩ። ሰብ ኮንካ በላዕ ምዃን። በላዕ መን እዩ? ካብ ጫፍ ኩሽና ክሻብ ጸግዒ ኩሽና፣ ካብ ምዕራብ ኩሽና ክሻብ ምብራቕ ኩሽና፣ ካብ ሰሜን ኩሽና ክሻብ ደቡብ ኩሽና ማለት እዩ። ካብ ጫፍ ናብ ጫፍ ኩሉ ድስቱ፣ ማንኩ፣ ዘይቱ፣ ስጉ፣ ብዋንኡ ኸዓ እቲ ጊባቡ ናትና እዩ። መሶብ ወርቁ እዩ ዝበሃል። ብናይ ሮማይ ቨርዥን እያ እዚኣ ደለ። ሰብ ኮንካ ናይ ሮማይ ፊልምስ ቤተሰብ ኮንካ ምፍጣር እዩ። ላይኩ፣ ሼሩ፣ ኮመንቱ ናይ መን እዩ? ናትና እዩ። የው ጋይስ፣ ሓደ ሓውና ለለ እዚ ምስጢር ፍቕሪ ዝሓዞ ሓውና ከርእየኩም። So people honey, I just never need How can you, baby? How can you, baby? ድስቲ ግጣሞ ይስእን እዩ ዝበሃል። ንሓውና ገጽ ለለ ኣተኪርና ክንሪኦ ተለና ጤል እዩ ዝመስል። ድስቲ ለለ ግጣሞ ይስእን እዩ፣ ላብ ግጣሞ ግኒልዮ። ናዛ ጤል ፍቕሪ ክንርኢ ተለና ለለ ፍቕሪ ተስተማቕረ ከም ለላ ንሪኣ ካብ ገጻ ካብ ርሑቕ ነንብባ ንኽእል ማለት እዩ። በስመ ኣብ ወ ዋ። ዋ። እስኹም ማለት እዩ፣ እስኹም ዋላ ኣነ ብቆልዐትና ዝነበርናዮ ገጸ ዶ እኒኦ? እሱና እዛ ህይወት እዚኣ እንታይ ይፈልየና? ምንም፣ ምንም ማለት እዩ። ስለዚ ካብ ህይወት ኢና ተፈጢርና ወይስ ካባና እያ ተፈጢራ? ኣፍቃሪትካ ንዓኻ መን ኢላ ትጽውዐካ ደስ ይብለካ? ንዓይ? ንዓይ ደኣ ሃኒ። ኣፍቃሪኺ መን ኢሉ ተጽውዐኪ ደስ ይብለኪ? ውዴ። ኣፍቃሪትካ ንዓኻ፣ እንታይ መን ኢላ ተጽውዐካ? ወይ በዓልቲ ቤትካ ወይ መን ኢላ ተጽውዐካ ደስ ይብለካ? ባህታ ይፈጥረልካ? ኣነ ብሽመይ ክጽውዐኒ ደስ ይብለኒ። ኣፍቃሪኺ መጸውዒ ልትጥቀምሎም፣ ካብቲ ስሙ ወጻኢ ለኣፍቃሪኺ መጸውዒ ልትጥቀምሉ ካሊእ? መዓረይ። እሺ። ህያበይ። እሺ። ወለላይ። እሺ። I tell you what, I like you and I want you. ኣፍቃሪኺ ንዓኺ መን ኢሉ ተጽውዐኪ ደስ ይብለኪ? ስለ ዘይበጻሕክዎ መን ኢሉ ኣብቲ ዝበጻሕካዮ ደረጃ እዩ መን ኢሉ ክጽውዓካ ዝርዳእካ እምበር ሕጂ ኣነ ኣይርዳእን። ለኣፍቃሪትኻ ኸ፣ ማለት ካብ ስማ ወጻኢ ንምጽዋዕ ልትጥቀመሎም ስማት? ዋይ፣ ለኣመ ብዙሕ ኮተት እዩ። እሺ፣ ለምሳሌ? ወለላይ፣ እሺ። መዓረይ፣ እሺ። ኮላሊተይ። ኮላሊተይ። ኮላሊተይ ዘለኻ። ኮላሊት ሰማካ ልዕሊ ዳርግ፣ ኣረ ልዕሊ ኢለ ልዕሊ ኢለ ዘለኻ። ኣነ እንታይ ኣምን መሲልኩም? ፍቕሪ በቃ ኩሉ ሻዕ ከምዚ ዳደ እየ ነገር ኢሉ ይኸድ። ስለዚ ልበይ ኢሉ ነይሩ፣ ጸኒሑ ለለታ ኢልዋ፣ ኩላሊተይ ኢልዋ። ሪኢኻ? ና ልበይ ኢልካ እሞ ትጸንሕ፣ ጸኒሕካ ለለታ ይትብል፣ ኩላሊተይ። ጸኒሑ ለለ ዝሓውና እንታይ ክብል እዩ? ሳምባይ ክብል እዩ። ጸኒሑ መዓንጣይ ክብል እዩ። ቸለኽና፣ እንታይ ኮይኑ? ዋ! ኣታ ቆልዓ ስምዓኒ፣ ሃም ኢልካ ከይትወፅእ፣ እዝኻ ዘይቲ እኒአዎ እዩ። ኣታ ምች ከየግነየካ። ኣቲ ርእስኻ ሃም ለመንኻዮ ይምች ዝበሃል ነገር የለ ባይ። ካውፃ ኢለካ ኣለኹ ደገ። ሃም ለመንኻዮ፣ እሺ። ወፂ። No, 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 no. እዛ ቪድዮ እዚኣ እንታይ ድያ ዘኪራትኒ? ቀደም ብቆልዑትና ማለት እዩ፣ ኣብ ትምህርቲ ቤት ግዜ ዓላ ኣለና። ምስ ዝኾነ እስኻ ኣይትስዕሮ እዩ፣ እሱ ለግን ይስዕረካ እዩ። እኔ ካይዲ እስኻ ለይ ትስዕሮ እዩ፣ እሱ ለግን ይስዕረካ እዩ። ዝኾነ እንታይ ሞሞ ይበሃል ነበረ። ከምኡ ዓይነት ቆልዓ እሞ ናብ ባእሲ ግዛዕ ትበጽሕ፣ ኣይትዋቃዕ ኣይኮብሶ። ትተሓናነቕ ወይ ዝኾነ ሰብ ክሻዕ ለገላግለካ ኢኻ ትጽበ። ሰብ ሕዝ ምስ ኣበለካ ዋጭ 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 ይጅመር ግዛዕ። ለለ ምስ ዝተፈላለየካ ሃም ማለት እዩ። ዋ፣ እዚኣ እኳ ክብድ ኢላ እንድያ። ሕቡኒ። ኣበይ ኢኻ ኣለኻ? ሽንት ቤት እኒኹ። እንታይ ክትገብር ኣለኻ? ስዕስዕ ኣለኹ። By the way ማለት እዩ፣ እዛ ነገር እዚኣ ገጢማትኒ ነይራ እያ። ብሽንት ቤት ግዛዕ ምዛዕለ ይኾነስ ብኻሊእ ኢና እየ። እንታይ ድዩ መሲልኩም ክነግረኩም። ደቂስኻ እሞ ትጸንሕ፣ ደቂስኻ ትጸንሕ እሞ ካብኡ ዝኾነ ሰብ መፂኡ ሮማይ ግዛዕ ልዕለካ። ካብኡ ኣበይ ትግዛዕ ኣለኻ? ካብ ድቃስኻ እዚ ኩላ ምስ ተልዓልካ፣ ዋታማ ደቂስኻ ግድ ነይርካ ይብለካ ካብኡ። እዛ ዓንቲ ወልድ ራእና ህዮ ደኒ እዛ ንእሽተይ፣ እዛ ሻወር ላገበረት ነበረት ህበይ። ምስ ዓበየት። ዮ ጋይስ፣ ላብዚ ላ ኢንትሮ ዝነገርኩም ነገር ክነግረኩም። ሓንቲ ቆልዓ እያ ልደታ እያ ትኸብርላ ኣብ ክለብ። ካብኡ እናኣለለ እውን እያ። ላጨፈራ ጸኒሐን ኣብ መንጎ እንታይ እዮም ንገረታ ንዕሮ እዩ። አባቴም ደግሞ ባለበት ሰላሙ የማይቀር ነገር ነው። እናቴ እንደሚያምር ሳይሆን እንደ እውነቱ የምትኖሪ እናቴ ስለሆንሽ እወድሻለሁ። I love you a lot። ሌላ ደግሞ ፍቅርዬ፣ ፓስወርድ አንደኛ። ማርያምን ኣነ ብጣዕሚ ይልሕፍር። ብቻ ግን ካልእ ነገር ቅድሚ ምባለይ፣ ልዚ ቪድዮ እዚ ሓደ ሓውና ምላሽ ይብሉኒ እዮም። ንረእዮ እሞ ሰሚዕና ንመለስ። እሺ፣ ያንን የምሽት ክለብ የምታሞለቃቅቅ ሴት እመቤቴን እዛ ስም ውስጥ ትጠራለች። በአንገታችሁ እባካችሁ አውልቁት፣ ወይ እሱን የሆነ ለሁለት ጌታ አትገዙ። ያ የጨለማ ንጉስ ነው። ሰዎች የሚዳሩበት፣ ጠዋት ህመም፣ ባዶነት ይዘው የሚነሱበት፣ ያለ ዕድሜ የሚጋጋጡበት፣ የሚባለግበት፣ እዛ ውስጥ የከበረውን ስም አታንሱ። ተመልከቱት ይሄንን ምስል። እኔ ለማየት ሰቅጥጦኛል። ምንድን ነው እየሰራሽ ያለሽው ወይዘሮ መሰሉ? ኧረ ተው፣ እናንተን አይቶ የሚመጣ ታዳጊ አለ። ሳይገባችሁ ቦታው ላይ ተንጠልጥላችኋል። እንግዲህ ፈምሳችኋል፣ ትልቅ ሆናችሁ። ይኣኽለና እዩ። ሓሪፍ እዩ ተናጊሩ እዚ ሰብኣይ። ዜሮ ዜሮ ሓሪፍ እዩ ተናጊሩ። ብቻ ግን ንዛ ቆልዓ ለይኮና ንጻረፍ ለለና ሲ ናዛ ሰበይቲ ችግር እዩ እዚ ነገር። ኣቐዲማ እያ ክትነግራ ነይርዋ፣ ትምህራ ነይርዋ ገለ። እዚ ግን ለይኮን ዊርድ ነገር እዩ ዝሰርሖ ለላ ስራሕ። ብቻ ግን የባህልና ኢና ንብል እዚ ኣሕና። የባህልና እዩ። ሕደጉ። ለይኮን ነገር እዩ ተምጽኡ። እወዶ፣ መን ይብልኻ ወደይ? ዮ ጋይስ፣ ና ለማዓንቲ ቪድዮና ነዚ ይመስል ነይሩ። ኔክስት ብኻሊእ ለዘናግዕ፣ ለሐጉስ፣ ለሕሪ ቪድዮ ሽካዕ ንጋነ። ይመችኹም።